ወይ ድማ ዝዕግብ ክፍሊ ኣካላታ ካብ ላዕሊ ናብ ታሕቲ እንዳበልካ ክትመጽእ እንከለኻ፣ እቲ ብባህልና ዝኽንሸብ ክፍሊ ኣካል እዩ። እዚ ነተን ዘይተኸንሸባ ካልኦት ዜጋታት ደቂ ኣንስትዮ ክኸውን ይኽእል፣ ግን ኣብ ባህልና ከም ትፈልጥዎ እዚ ይእለ እዩ። ግን እዚ ኣዝዩ ኣገዳሲ ዘዕግባ ክፍሊ ኣካል እዩ። ስለዚ ናብ ታሕቲ ብምውራድ እዚ ዝተጠቕሰ ኣካል ብምትንካፍ እንዳሰዓምካ፣ በቲ ሓደ ሸነኽ እውን ነዚ ክፍሊ ኣካላት እንዳደረዝካ ኣብ ዕጋበትን ኣብ ዘሐጉስ ስምዒትን ክትእትዋ ትኽእል። ናይዚ ክነግረኩም ዝጸናሕኩ ዓቢ ጥቕሚ ናይታ ጓል ኣንስተይቲ ጸታዊ ኣካል፣ በዚ ክትገብርዎ ዝጸናሕኩም ምትንኻፍ ጥራይ ብጣዕሚ ስለ ዝትርክስን ሪላክስ ስለ ዝኸውንን፣ ኣብዚ ሰዓት ትገብርዎ ርክብ ነታ ጓል ቃንዛ ዘይብሉ ጥዑም ጸታዊ ርክብ ትገብር ማለት እዩ። ከምዚ ዓይነት ነገር ምስ ትገብር 100% የረጋግጸልካ፣ ኣፍ ኣውጺኣ ከም ዝሕጎስካያን ብኣኻ ከም ትኾርዕን ክትነግረካ እያ። ኣብ ውሽጢ ማህጸና ዝርከብ ናይዚ ዝኽንሸብ ክፍሊ ኣካል ዝተተሓሓዘ ክፍሊ ኣካላ እዩ። ነዚ ምትንካፍ የድልየኩም። ነዚ ብጸታዊ ኣካልኩም ብምርካብ ዝጠቕመኩም ዓይነት ኣቀማምጣ ኣሎ። ሓደ ካብኡ እዚ ቅድሚ ሕጂ ዝነገርኩኹም ኣጎንቢሕኩም ትገብርዎ ዓይነት እዩ። እዚ ነዚ ዝበልኩኹም ክፍሊ ኣካላት ከተርክብዎን ክትትንክፍዎን ትኽእሉ። ስለዚ ከም ዝነገርኩኹም ስቴፕ ባይ ስቴፕ ሓልዩ ዝኸይድ እዩ። ኣብ ከንፈር ጀሚሩ ናብ ክሳዳ፣ ናብ ኣጥባታ፣ ናብ ብልዕታ እንዳበልካ ኸኣ ይኽየድ። በዚ ዝበልኩኹም ብምትንኻፍ ጥራይ ኣብቲ ናይ መጠረሽታ ዕጋበት ስለ ዝቐረበት፣ እዚ ኣጎንቢሕኩም ምስ ትረኽብዋ፣ ኣብ ውሽጢ 3 ደቂቕ ዝኣክል ሪኣቶ ዘይትፈልጥ ርክብ ክትረክብ ከኣ ትኽእል። ንዓኻ እውን ዘተኣማምን ፍቕራዊ ምትእስሳር ብምፍጣር ዘተኣማምን ሕጉስ ሓዳር ክህልወካ ይኽእል። ደቂ ኣንስትዮ ብፍላይ ድማ ነተን ተፍቅርወን የሕጉስወን። እዚ ዝተዋህበና ተፈጥራዊ ህያብ እዩ። ስለዚ ብፍላይ ነተን ደፊረን ብዛዕባ ስምዒተን ክዛረባ ዘይክእላ ሎሚ ተረድኡለን። ንምንታይ ዘይሕጎሳ? ስቕ ስለ ዝበለት ወይ ድማ ሓፊራ ስለ ዘይተዛረበትካ ባዕልኻ ሕሰበላ። ሰበይትኻ እያ፣ ይግባእ እዩ ድማ። ኩላትኩም ትፈልጥዎ ኢለ ዝሓሰብክዎ እዚ ናይ ጫፍ ጡባ ዘሎ ክፍሊ ኣካላታ እዩ። እዚ ብጣዕሚ ተነቃፊ ዝኾነ ክፍሊ ኣካላት ናይ ጓል ኣንስተይቲ እዩ። ምኽንያቱ ከምቲ ኣቐዲመ ዝነገርኩኹም እቲ ናይ ከንፈር ወይ ድማ ናይ ክሳድ ምስዓም ምስ ትጅምሩ ስምዒታታ ኣብ ዝትስኣሉ እዋን እዚ ናይ ጫፍ ጡባ ዘሎ ክትስእ ከኣ ይጅምር። እዚ ዝተተሓሓዘ ናይ ስምዒት ክፍሊ ኣካል እዩ። ብላዕሊ ጀሚርኩም ካብ ከንፈር ናብ ክሳድ፣ ሽዑ ናብ ኣጥባት ኢኹም ትወርዱ። እዚ ኣብ ጫፍ ዘሎ ምስ ዝትስእ ብመልሓስኩም ወይ ድማ በጻብዕትኹም ምስ ትደርዝዎ ወይ ድማ ብኢድኩም ምስ ተዝርዎ ናብ ከንፈራ ብምኻድ እንዳሰዓምኩም ሪኣቶ ዘይትፈልጥ ክሳብ መወዳእታ ዕጋበት።